ወርሒ መጋቢት ምኽንያት ብምግባር ናይ ህይወት ማዕዳ ንደቂ ኣንስትዮን ደቂ ተባዕትዮን መንእሰያትና ብፕሮፌሰር ኣልጋነሽ ኣስፋሃ። በመጀመሪያ ሰላም ንኹልኩም ብሕልፊ ከዓ ንደቂ ኣንስትዮ ኣብ ዝበዓል እዚ ዝገበርክንኦን ትገብርኦ ዘለኽን እንዳመስገንኩ ገና ነዊሕ ግዜ ከም ደለና ከዓ ቁሩብ ክዛረብ ይደሊ። እዚ ከዓ እተን ቀዳሞት ደቂ ኣንስትዮ ኣብ ዓለም ዝገበርኦ ርኢና ኢና ንኸይድ ዘለና። ማዕርነት ደልየን ኢኳሊቲ ነፃ ክኾና ከም ኩሉ ሰብ ደልየን ዘምፅኦ እዩ። ንሃና ከዓ ከምኡ እዩ ብዙሕ ዓመታት ንኸደሉ ኣለና ንስዕቦ ኣለና። ሕጂ ግን ብሕፅር ዝበለ ክዛረቦ ደልየ ዘለኹ ንኩልኩም ደቀይ ደቂ ተባዕትዮን ብሕልፊኻ ንደቂ ኣንስትዮ ኣብዚ ርእሲ ደቅና ዝርከብ ዘሎ ክፍኣትን ቅትለትን ብኸመይ ከም ዝኾነ ብሕፅር ዝበለ ካብ ዝረኣኽዎን ዝሰማዕኽዎን ክዛረብ እየ። ንኣብነት እዞም ደቅና ተሰዲዶም ክመፁ ከለዉ ኣወዳቶም ኣዋልዶም ብበረኻ ብሰሃራ ብቐላይ ብባሕሪ ንዝብእን ተመንን ሰጊሮም ክመፁ ከለዉ እንታይ ሽግር ከም ዝረኸቦም ብቐሊል መንገዲ ክንሪኦ የብልናን። ምክንያቱ እዚ ቀሊል ኣይኮነን ክብሎ ዝደለኹ ዶክተር ሰላም ዝገበረቶ መፅናዕቲ ተመርኪሰ እየ። እዞም ደቅና እዚኣቶም እቲ ናይ ኣእምሮ ጭንቀት ትራውማ ብእንግሊዝኛ ዘለዎም እዮም። ንሱ ከዓ ካብ ድግሪ ናብ ድግሪ ይበላለፅ እዩ። ግን ብሕልፊ ሓደ ወዲ ሰብ ፍጥረት ናይ ኣእምሮ ጭንቀት ኣለዎ ኢሉ ክትመዝኖ ከላ ብ30% ክኸውን ከሎ ናይዞም ደቅና ግን ብ78% ጉድኣት ኣለዎም። እዚ ከዓ ካብ ፍርሒ ዝመፀ ጭንቀት ትራውማ እዩ። ኣብ ርእሲኡ ከዓ በቲ ዝመፅዎ መንገድን ዝሓለፍውን ኣፀቢቑ ዝጎድኦም ስለ ዝኾነ እዩ። ግን ኣብ ደቂ ኣንስትዮ ክንመፅእ ከለና ብዝያዳ ከዓ ንሳተን እየን ዝውፅዓ። እቲ ዝሓለፎኦም ምስኦም ዘይኮነስ ኣብ ርእሲኡ እውን ምዕማፅ ኣሎ፣ ምጥናስ ኣሎ፣ ኣቦ ዘይትፈልጦ ቆልዓ ምውላድ ኣሎ። ነዚ ክኸውን ከሎ ግን ነዚ ተሰኪመን ብኸመይ ከም ዝኸድኦ ስለ ዘይክእላ ተእምሮ ሽግር ዘሎ ዝያዳ ኮይኑ ከዓ ኣብኣተን ይርከብ ማለት እዩ። ነዚ ኣብነት ካብ ሜሮን ትበሃል ጓልና ጋዜጠኛት ዝረኣያቶን ዝሰምዓቶን ዘዛረበተን ዝሰማዕኽዎ ርጉፅ ዝኾነ መንገዲ ማለት እየ። እዚ ኮይነን ከዓ እናታተን ሽግር ጥራይ ከይከውን ነትን ውላደን ከዕብዮ ኣቦ ደይብሉ ከዕብዮ ስለ ዘይክእላ ይቐትልኦም ምዃኖም እውን ረዲኣኸና ኣላ። ስለዚ እዚ ሽግር እዚስ ብኸመይ መንገዲ ኢና ክንፈትሖ ዘለና? እንታይ ከ ክንገብር ኣለና? ከም ደቂ ኣንስትዮ መጠን ዓመት ዓመት ምዝካር ጥራይ ዘይኮነስ ዝመፅእ ዘሎ ዓመት ነዚ ነገር እዚ ክንፈትሖ ናይ ሓፅርን ነዊሕን ፕላን ሒዝና ሓደ ነገር ክንገብር ከም ዘለና ክላበወክን ይደሉ። እዚ ለባዋ እዚ ከዓ ብሕልፍነተን ንኣሽቱ በዚ ቴክኖሎጂ ዝዓበኽን ኣዋልድ ነዚ ኩሉ ፈተና ቃብኦ ትኽእላ ካባኽን ብዙሕ ተስፋ ስለ ዘለኒ ከምኡ ክትገብራ ኢለ ማሓፀነክን ይፈቱ። ልክዕዩ ንበዓል ኣብ ሙሉእ ዓለም ደልኽን ደቂ ኣንስትዮ ኤርትራውያን ነዚ በዓል እዚ ትዝክርኦ ኢኽን ዝከኣለክን ከዓ ትገብራ ኢኽን። ግን እዚ ገና ኣኻላይ ኣይኮነን፣ ነዊሕ መንገዲ ኣለና ነዚ ኸነፅርሊ። እዚ ተዘይፀርዩ ከዓ ኣብ መንጎና ኣሕዋትን ናይ ክልተ ኣሕዋትን ቅትለትን ሞትን ክህሉ እዩ ማለት እዩ። ካልእ ዝኾነ ይኹን ግዜ ሓደ ወዲ ተባዕታይን ንጓል ኣንስተይቲ ዘእተዋ ዝወለደትሉ በዓልቲ ሓዳሩ ቀቲሉ ኣብ ቅድሚ ደቃ ዝበሃል ንሰምዕ እዩ ድማ። እዚ ኸ ካበይ እዩ መፂኡ? ከምኡ ዝበሃል ኣብ ቤተሰብና ኣብ ስድራና ኣብ ዓድና
رئينا ينفلتني أنا تعد حلفكم على تي حج مزخلو شجر كوني خيلي نولو مقتال مسيو ربجكم دك تبعتيو بعلت بيت كان مقتال انتاي يمص نفسها تقتل دقها تقتل مالتيو سلازي بجخن اتندك انستيو زاب ريليشن سممع زي بالكن ما حزاخن نسدرخن نتفلطو أبدو حجز دلو خيتكن كتزارب أخلابو كندلي حاجز يركبني إذا حاجز كا سب بحريا وزخونه حانسا خنبر خيليو كفالا لخ أخيلي أبعدنا مثال له قال عدخا انت اتخايا سبيتخا تفتح كاخا حفتخا يبهل سلازي يتم في اللاي بسلام ندق خاتعبي بسلام تساوي خاتنبر مالتيو إن بحلف النزوم دق انستيو بريجدنا حمدو بروح مسائي اب كل دلخم تساتفو نزي نجر زيك تحسبلو نزوم دقنا نتم حواتنا كتمهروهم كتردؤهم كم حصنكم يدلي نحنا خا زكا لنا نتناولدنا بخمي من قد حجزن كان ردأن أجخن كنبلن بقونن كن هلو خا يدلينا يزبل سلازي نخل خنا ملو عالم دلهن أريتراويان بزي بزمعلت زي تخبرو إخن كن ذا زبلكن دلخولوا انت زي أترينايا انت زي حجزنا نزمت صئون نايتعي بتسب كن مسرد عين خيلني نعملتي نزات متسع حدي إذا نجر زي حزنان دحرقاتنا قتلة صرف نزافن حزنان دحرقاتنا زي مسمع حزنان دحرقاتنا زتأكد ما يكونن سلازي بزحات أرقزيت وي بزنوح جزي حاسب كن نزمت دلو عمت عادن مفتح زخون نزن دك انستيو زرقوه مفتح زخون كتقربا حدرا يبلكن نزد مسئلو له تنقت هيلينج تريتمنت انت زي تواهبوه ريهابيليتيشن انت دي تغيرو له زقادة كمس سلازخيل كاو أخن دحن نزين زمت ساعمت حاسب كن كتكررالو كلابو كن يدلي يغني اللي ودي له حتت مسبلكو كما يمهلاوا عبد اللي خنزلا فتسون كيكدوا مس نفاس صنيحوني وريا انصافيفو بهوا من بو يحسبو زلو زحالوات عبيلا نبيلا إذا دجن حفتي ولا لا